እንገናኛለን። ሰላም። ዋሽንግተን ዲሲ ዝቡኖ ሬዲዮ ድምፂ ኣሜሪካ እዩ ኣብ 21 15 ሜትር ባንድ ከምኡውን ኣብ ፌስቡክ ኣብ ዩትዩብን ብቐጥታ ዝፍኖ ሬድዮ ድምፂ ኣሜሪካ ጀሚሩ ከመይ ውዕልኩም ድሓን ድምፂኹም ክቡራትና ኣሎ መዓርቢ 5 ጥቅምቲ 213 ብኣቆፃፅራ ኢትዮጵያ ወይ ከዓ 15 ጥቅምቲ 220 ኣብ ኤርትራ እዩ ዝተፈላለዩ መደባት ሒዝናልኩም ኣለና ዜና ይቅድም ድሕሪኡ ዳኛ ዝለዓለ ቤት ፍርድ ኣሜሪካ ንክኾና ብፕረዚደንት ንዝተሓፅያ ኤሚ ኮኒ በረት ዝግምግም መድረኽ ሴነት ኣሜሪካ ዝምልከት ሪፖርት ክነፅምዕና ኣብ ዩናይትድ ስቴትስን ብሪጣንያን ቅድሚ 4 ዓመት ዝተፈፀመ ተመሳሳሊ ምዕባለ ዝድህስስ ሪፖርት እውን ክነስማዕኩም ኢና ተፀበዩና ስሩዕ መደብና መደብ ጥዕና እዩ ኣብ መበላሓት መድሃኒት ፀሩ ኮቪድ-19 ሊቃውንትን ተመራመርትን ዝርከብሉ ብርኪ ዝገልፅ ኮይኑ ኣሎ ዕለታዊ ዜና ክነቅድም ካብ ገብረ ገብረ መድን ከመይ ተምሲኡ ዜና ከስማዓኩም ፕሬዚዳንት ኢሳያስ ኣፈወርቂ ኣብ ኢትዮጵያ ዝገበርዎ ናይ 3 መዓልታት ናይ ስራሕ ምብፃሕ ዛዚሞም ሎሚ ንግሆ ናብ ኣስመራ ተመሊሶም ፕሬዚዳንት ኢሳያስን ምስኦም ሓቢሮም ዝተጓዓዙ ላዕለዎት ሰበ ስልጣንን ኣብ ዝተፈላለዩ ክልላት ኢትዮጵያ ዝርከቡ ናይ ልምዓት ቦታታት ተዓዚቦም ፕሬዚዳንት ኢሳያስን ቀዳማይ ሚኒስትር ኣብይ ኣሕመድን ኣብ ክልተኣውን ዞባውን ጉዳያት ከም ዝተመያየጡን ኣብ ክልቲኡ ዓውድታት ምትሕባሮም ክዕብዩ ከም ዝተሰማምዑን ሚኒስትር ዜና ኤርትራ የማነ ገብረ መስቀል ኣብ ትዊተር ገጾም ገሊፆም ኣለው ብርሃነ በርሀ ተወሳኺ ኣለዎ ፕሬዚደንት ኢሳያስ ኣብ ኢትዮጵያ ኣብ ዝፀናሓሉ ምስ ቀዳማይ ሚኒስተር ኣብይ ኣብ ክልታውን ዞባውን ጉዳያት ሰፊሕን ክፉትን ዘተ ብምክያድ ኣብ ክልቲኡ ዓውድታት ምትሕብባሮም ክኣብዩ ከም እተሰማምዑ ሚኒስትሪ ዜና ኤርትራ ኣቶ የማነ ገብረ መስቀል ኣብ ትዊተር ገጹ ገሊጹ ፕሬዚደንት ኢሳያስን ምእሱ ዝተጓዓዙ ላዕለዎት ሰበ ስልጣንን ብቀዳማይ ሚኒስተር ኣብይ ተሰኒዮም ዩኒቨርሲቲ ጅማን ኣብ ፈለግ ኦሞ ዝርከብ ፕሮጀክት ኤሌክትሪክ ኮይሻን ዓብይ ዲጋ ህዳሰን ኣብ ክልል ኦሮምያ ዝርከብ ናይ ቡን ሕርሻን ተዓዚቦም ካብዚ ብተወሳኺ ኣብ ክልል ደቡብ ካብ ፕሮጀክት ግልገል ጊቤ 4 ልዕሊ 50 ኪሎ ሜትር ርሒቑ ዝርከብ ብሃብቲ እንስሳን ገረብን ዝፍለጥ ፓርክ ፀበራ ጩርጩራ በፂሖም ነበርቲ ናይቲ ከባቢ ምዕሩግ ኣቀባብላ ከም ዝገበሩሉን ህያባት ከም ዘበርክትሉን እቲ ሓበሬታ ገሊጹ ብዘይካዚ ፕረዚደንት ኢሳያስ ኣፈወርቂ ኣብ ከተማ ኣዲስ ኣበባ ኣብ ዝርከብ መደበር ፈልሲ ዕምበባታትን ናይ ጌፅ ኣትክልትን ከምኡ ውን ካብታ ከተማ 4.5 ኪሎ ሜትር ርሒቑ ኣብ ዝርከብ እምባ እንጦጦ ዝተደኮነ ፓርክን ኣብኡ ዝርከብ ቤተ መዘክር ቡን ኣርት ጋለሪ ትሕተ ቅርፂ ስፖርታዊ መዘናግዕን ተዘዋዊሩ ተኣዚቡ ብዘይካዚ ካብ ከተማ ኣዲስ ኣበባ ኣስታት 4 ኪሎ ሜትር ኣብ ክልል ኦሮምያ ናብ ትርከብ ከተማ ቢሾፍቱ ብምኻድ ሓይሊ ኣየር ኢትዮጵያ ምስዝተፈላለየ ክፍልታቱ ትካል ምግጥጣም ንኣሽቱን ዓበይትን ናይ ፅዕነት መካይን ኣውቶቡሳት ናይ ልምዓት ማሽነሪታት ታንክታትን ድሩዓት መካይንን ከምኡውን ብሽክለታታትን ካልኦት ተሽከርከርትን በፂሑ ፕሬዚደንት ኢሳያስ ኣፈወርቂ ኣብ ኢትዮጵያ ዝገበሩ ናይ 3 መዓልትታት ምብፃሕ ዝምድና ኢትዮጵያን ኤርትራን እናዓበየን እናዓመቐን ይኸይድ ከም ዘሎ ዘርኢ ምዃኑ እውን ተገሊጹ እዩ ፕሬዚደንት ኢሳያስ ኣፈወርቂ ካብ ኣህጉራዊ ማዕርፎ ነፈርቲ ቦሌ ኣብ ዝተበገሰሉ ቀዳማይ ሚኒስትር ኣብይ ኣሕመድን ካልኦት ሰበ ስልጣን መዚ ኢትዮጵያን ከምኡ ውን ኣምባሳደር ኤርትራ ኣብ ኢትዮጵያ ኣቶ ሰመረ ርእሶምን ኣፋንዮሞ ፕሬዚደንት ኢሳያስ ኣፈወርቂ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ብዝገበረሉ ዕድመ እዩ ብ12 ጥቅምቲ ናብ ኢትዮጵያ ናይ 3 መዓልትታት ናይ ስራሕ ምብፃሕ ንምፍፃም ተጓዒዙ ብዛዕባ ክልቲኦም መራሕቲ ዝገበርዎ ርክብ ዝተዋሃበ ዝርዝር ሓበሬታ የለን ብርሃነ በርሀ ንድምፂ ኣሜሪካ ካብ ኣስመራ ኣብ ደቡብ ክልል ፍሉይ ወረዳ ኣማሮ ገባራት ኣብ ክልል ኦሮምያ ዞባ ምዕራብ ጉጂ ዓሪዶም ዝበልዎም ዕጡቓት ኦነግ ሸኔ ብተደጋጋሚ ኣብ ልዕሊኦም ፈጺሞሞ ብዝበልዎ መጥቃዕቲ ቅድሚ 3 ዓመታት ካብ መረበቶም ካብ መንጎ ዝተመዛበሉ 29,000 ሰባት እቶም 11,000 ናብ መረበቶም ስለ ዘይተመልሱ ንዝለዓለ ጸገም ከም ዝተቓልዑ ተዛሪቦም ክልላዊ መንግስቲ ደቡብ ናብ መረበቶም ዘይተመልሱ ዜጋታት ንምምላስ ብ10 ሚልዮን ብር 800 ኣባይቲ ምህናፅ ከም ዝጀመረ ኣፍሊጡ ኣሎ ሓላፊ ቢሮ ጉዳያት ኮሚኒኬሽን ናይቲ ክልል ወይዘሮ ሰናይት ሰሎሞን ኣብዝሓፀረ እዋን እግሪ ንምትካል ዘይተኽኣለ ፀረ ሰላም ሓይሊ ዝበልኦም ውድባት ተደጋጋሚ መጥቃዕቲ እናፈፀሙ ብምፅንሖም እዩ ኢለን ይብል ፀብጻብ ዮናታን ዘብድዮስ
ምዕራብ ኦሮሚያ ገለ ከተማታትን ወረዳታትን ውልቀ ሰባትና ቤት ፍርድ ከይቀረቡ ንኣዋርሕ ተኣሲሮም ከም ዝርከቡ ስድሮኦም ገሊፆም ማእሰርቲ ይፍፀሞም ካብ መንጎ ዝተባሃሉ ዞባ ምዕራብ ወለጋ ወረዳ ሰዮኖሌ ሓላፊ ፀጥታ ኣብ ወረዳኦም ዝተኣሰሩ ብዝፈፀምዎ ገበን እምበር ንደባይ ተዋጋእቲ ትድግፉ ኢኹም ብዝብል ዝተኣሰረ የለን ኢሎም ኣብ ዝተፈላለዩ ከተማታት ንዝተለዓሉ ናይ ማእሰርቲ ጥርዓናት ብዝምልከት ንሓለፍቲ ንምርካብ ዝተገብረ ፃዕሪ ቡና ይሰለጠን ቅድሚ ሎሚ ንቪኦኤ መልሲ ዝሃቡ ሓላፊ ቢሮ ፀጥታን መምሕዳርን ክልል ኦሮምያ ብሰንኪ ኮሮና ቫይረስ ኣብያተ ማእሰርቲ ዕፅዋት ብምዃኖም ኣብ ምዕራብ ኦሮምያ ሰባት ናብ ቤት ፍርዲ ምቕራብ ከም ዘይተኽኣለን እቲ ምርመራ እውን ግዜ ከም ዝወስድን ገሊፆም ነይሮም ናይ ኢትዮጵያ ኮሚሽን ሰብኣዊ መሰላት እውን ጥርዓን ከም ዘይቀረበሉ ገሊፅሎ ይብል ፀብጻብ ናኮርመልካ ብላዕለዋይ ቤት ፍርዲ ዞባ ምብራቅ ሸዋ ተወሲኑ ፖሊስ ከተማ ቢሾፍቱ ኣብ ግብሪ ዘየውዓሎ መሰል ዋሕስኣቶ ልደቱ ኣያሌው ፖሊስ ኮሚሽን ክልል ኦሮምያ ካብ ቤት ማእሰርቲ ክወፁ ከፈፅም ቤት ፍርዲ ኢሎም መዓንቲ ሓሙስ ወሲኑ ኣቶ ልደቱ ብ100 ሽሕ ብር ዋሕስ ክፍትሑ ቤት ፍርዲ ዝወሰኖ ኣዛዚ ፖሊስ ከተማ ቢሾፍቱ ኣብ ግብሪ ዘይውዕለሉ ምክንያት መብርሂ ክህብ ቤት ፍርዲ ብተደጋጋሚ ትእዛዝ እንተሃበ እውን እቲ ኣዛዚ ፖሊስ የለን ዝበለሉ ምክንያት ምክትል ኣዛዝን ሓላፊ ምፅራይ ገበንን ን9 ጥቅምቲ መብርሂ ክህቡን ኣቶ ልደቱ ድማ መሰል ዋሕሶም ክረጋገጸሎምን እቲ ቤት ፍርዲ ንኮሚሽን ፖሊስ ክልል ኦሮምያ ትእዛዝ ብምሃብ ን9 ጥቅምቲ 2013 ዓ.ም ቆፀሮ ሂብሎ ብኻል ወገን ጠቕላል ቤት ፍርዲ ምብራቅ ኦሮምያ ጨንፈር ኣዳማ ኣቶ ልደቱ ናይ መሰጋገር መንግስቲ ሰነድ ብምድላውን ለውጡ ከድጡ ወደ ማጡ እቲ ለውጢ ካብ ሕማቅ ናብ ዝገደደ ዝብል ኣርእስቲ ብኣምሓርኛ ዝተፅሓፈ መፅሓፍ ብምፅሓፍ ዝተኸሰሰሉ መዝገብ ነቲ ክሲ ብንባብ ንምስማዕ ንፅባሕ ዓርቢ ቆፀሮ ሂብሎ ይብል ፀብጻብ ሙክታር ጀማል ኣብ ህንዲ ብሰንኪ ዝውቕዐ ሓያል ዝናብን ዝወረደ ከቢድ ውሕጅን እንተወሓደ 30 ሰባት ከም ዝተቐትሉ ሰበስልጣን ሎማዓንቲ ሓሙስ ኣፍሊጦም ላዕለዎት ኩባንያታት ቴክኖሎጂ ኢንፎርሜሽን እቲ ሃገር ኣብ ዝርከብሉ ከተማ ሃይድራባድ መንድቕ ብምድርማሱ 9 ሰባት ተቓቲሎም ካልኦት 10 ሰባት ድማ ብኤሌክትሪክ ተታሒዞም ሂወቶም ከም ዝሰኣኑ ንሰበስልጣን ብምጥቃስ ኤኤፍፒ ፀብፂብሎ መካይን ብውሕጅ እናተወሰዳን ድልላት እናተውሓጡን ይረኣዩ ኣብ ከተማ ሃይደር ሃባድ ይወርድ ንዝነበረ ውሕጅ ኣብ በረንዶኦም ኮይኖም ይዕዘቡ ዝነበሩ 8 ኣባላት ሓደ ስድራ እውን ብሃንደበት ብዝመፀ ጋሻ ውሕጅ ተወሲዶም ኣለዉ መንእሰያትን ጥዕንኦም ድሓን ዝኾኑ ሰባትን ፎሲ ኮሮና ቫይረስ ንምርካብ ክሳብ 2 ዓመታት ክፅበዩ ኣለዎም ኢሉ ውድብ ጥዕና ዓለም ሎሚ ሓምስ ኣብ ዝዘርግሖ መግለፂ ካብ ዝተምሃዙ 170 ኣፋውስ እቶም 10 ኣብዛዛሚ ብርኪ ይርከቡ ሪቻርድ ግሪን ንዘዳለዎ ሪፖርት በትረስልጣን ካቐርቦ እዩ ቀንዲ ተመራማሪ ውድብ ጥዕና ዓለም WHO ሱምያ ስዋሚናታን ሎሚ ሓሙስ ክዛረባ ከለዋ ሰበስልጣን ጥዕና ቀዳምነት ዝሰርዕዎም ኣካላት ሰራሕተኛታት ጥዕና ሓይልታት ፀጥታን ንሓደጋታት ግብረ መልሲ ዝህቡ ሰራሕተኛታት ክኾኑ እዮም ዝብል እምነት ኣለን ኢለን ፈውሲ ጸረ ኮቪድ 19 ኣብ ዝሓፀረ ኣዋርሕ ክረክብ ኢና ዝብል እምነት ዘለዎን ስዋሚናታ በዝሑ ግና ኣዝዩ ዝተወሰነ ክኸውን ኢለን ሚትን ሰብዓን ዝተፈላለዩ ዓይነት ፈውሲ ጸረ ኮቪድ 19 ኣብ ዝተፈላለዩ ሃገራት ኣብ ምርምር ኣለዉ እቶም 10 ግና ኣብ ሰባት ይፍተኑን ኣብዛዛሚ ብርክን በፂሖም እዮም ፈውሲ ኮቪድ 19 ንምምዕባል ዘሎ ጉያጉያ ኣብ እዋን መንሃር ለበዳ እቲ ቫይረስ እውን ይቐፂሉ ዘሎ ቁራር ኣዋርሕ ኣብ ሰሜናዊ ክፋል ምድሪ ንኽኣቱ ኣብ ዝተቃረበሉ እዋን ለበዳ ቫይረስ ኮሮና ኣብ ሙሉእ ኣውሮጳ ደጊስዎ ኣሎ መራሒት ጀርመን ኣንገላ መርክልን ኣብ መሓደርቲ 16 ክፍላት ሃገራት ጀርመንን ሓድሽ ዙር እገዳታት ንክንበር ተሰማሚዖም ኣለው ፕረዚደንት ፈረንሳ ኢማኑኤል ማክሮ ካብ ናይ ምሸት 9:30 ወይ 9 ክሳብ 12 ወይ 6 ኣጋዋግሓታ ሰዓት ሕላፍ ከም ዝተነብረ ኣፍሊጦም እዮም ሰሜን ኣየርላንድ ን4 ሰሙና ዝዘልቕ ሓፁር ኣምቢራላ ከተማታት ለንደንን ሊቨርፑልን ኢንግላንድ እውን ካልኣይ ዙር እገዳታት ንምንባር ተቐሪበን ኣለዋ እዚ ከምዚ ኢሉ ከሎ ኣብ ዩናይትድ ስቴትስ በዝሒ ሕሙማት ኮቪድ 19 ይውስኽ ኣሎ ካብቶም ብቫይረስ ኮሮና ዝሓመሙ ሓደ ወዲ ፕረዚደንት ዶናልድ ትራምፕ ባረን ይርከቦ ክልቲኦም ወለዱ ፕረዚደንት ትራምፕን በዓልቲ ቤቶም ወይ መላንያ ትራምፕን በቲ ቫይረስ ተታሒዞም ከም ዝነበሩ ይዝከር ፅቡቅ ኮይኑሎም ግና ሰለስቲኦም ካብቲ ቫይረስ ናፃ ከም ዝኾኑ ወይዘሮ መላንያ ትራምፕ ኣፍሊጣ ኣላ ነመስግን በትረ ኣብ መወዳእታ
ናይ ክርጊስታን ፕሬዚዳንት ሶርኖባይ ጅምቦኮቭ ድሕሪ ሓያል ህዝባዊ ተቃውሞ ካብ ስልጣኖም ወሪዶም ኣብ ዝተኻየደ ፓርላመንታዊ ምርጫ ምስኦምን መንግስቶምን ርክብ ዘለዎም ፓርቲታት ነቲ ምርጫ ምዕዋቶም ስዒቡ እዩ እቲ ተቃውሞ ዝተኻየደ። ንሶም ለማዓንቲ ሓሙስ ኣብ ዘውፅዎ መግለፂ ካብ ስልጣኖም ክወርዱ ዝወሰኑሉ ምክንያት ሰላምን ሓድነትን ሃገሮም ካብ ዝኾነ ይኹን ስልጣን ላዕሊ ስለ ዝኾነ እዩ ኢሎም። ስልጣን ዓቲረ ክቕፅል ኣይደለኹን። ኣብ ናይ ክርጊስታን ታሪክ ደም ዘፍሰሰን ኣብ ልዕሊ ዜጋታቱ ጥይት ዝተኮሰን ፕሬዚዳንት ነይሩ ተባሂለ ክዝክር ኣይደለን ኢሎም። ሰልፈኛታትን ኣኽበርቲ ሕግን ካብ ርፅም ንርእሶም ከርሕቁ እውን ፀዊዖም ኣለው። ኣብታ ኣካል ሕብረት ሶቪየት ዝነበረት ሃገር ኣብቶም ዝሓለፉ 15 ዓመታት ብህዝባዊ ተቃውሞ ፕሬዚዳንት ካብ ስልጣኑ ክባረር እዚ ንሳልሳይ ግዜ እዩ። ዜና ኣብዘ ይፍፀም። ይቀኒልና ገብሪ እዚ ትከታተልዎ ዘለኹም ድምፂ ቪኦኤ ሬድዮ ድምፂ ኣሜሪካ እዩ። ናብ ቀዲሙ ዝተሰርዐ ክንሰግር፣ ኣብዚ ሰሙን እዚ ቤት ምክሪ መወሰን ሕጊ ሰነት ዩናይትድ ስቴትስ ብፕረዚደንት ትራምፕ ዳኛ ንክትከውን ዝተሓፀየት ኤሚ ኮኒ ባረት ንምፅናቅ ቃለ ምስክርነት ኣብ ምስማዕ ይርከብ። ስልጣን ዳያኑ ላዕለዋይ ቤት ፍርዲ ዩናይትድ ስቴትስ ንዕድሚኦም ሙሉእ ስለ ዝኾነን ልዑል ሓይሊ ስለ ዝህልዎምን ነቲ ቦታ ንመሓዝ ዝካየድ ቃልሲ ዋና ትኩረት ፕረዚደንት ትራምፕን ኣንጻሮም ዝወዳደሩ ጆ ባይደንን ኮይኑ ይርከብ። ፓሲ ዊድስኳራ ንዝለኣኸቶ ጸብጻብ ተወልደ ወልደ ገብርኤል ካቕርቦ እዩ። ኣብ ላዕለዋይ ቤት ፍርዲ ጎዲሉ ንዘሎ መንበር ንምምላእ ዝካየድ ግድል እዩ። ነቲ ቦታ ክትሕዝ ብፕሬዚደንት ትራምፕ ዝተሰየመት ዓቃባዊት ዳኛ ኤሚ ኮኒ ባረት ብሰነት ክጸቀላ ኣለዎ። ስለዚ እዚ ናይ ምጽዳቅ ወይ ናይ ምንጻግ መስርሕ እዩ ዝካየድ ዘሎ ኣብ ባይቶ መወሰኒ ሕጊ ዩናይትድ ስቴትስ። ኣብ ዝሰሙን እዚ ወጥርቲ ሕቶታት ይቐርቡላ ኣለው ብዴሞክራት ኣባላት ሰነት ንውፅኢት እዚ ዝመጽእ ፕሬዚደንታዊ ምርጫ ክጸሉ ኣብ ዝኽእል ጉዳያት ኣብ ምፍራድ ነብስኺ መግለል ክዶ ዝብል ወጣር ሕቶ ዝርከቦ ኤሚ ትምልስ። I will apply the factors that other justices have before me in determining whether the circumstances require my recusal or not. ንነፍሰይ ካብቲ ጉዳይ ምግላልን ዘይምግላልን ንምውሳን እቶም ካልኦት ደያኑ ኣብ ቅድመይ ዘምፅኡ ወረቕሓታት እየ ዝትግብር። ብዛዕባ ዝገብረ ውሳኔ ግን ሕጂ ሕጋዊ ድምዳሜ ክህብ ኣይክእልን እየ። ኣቃባውያን ደያኑ ምስያም ኣገዳሲ መብፅዓ ፕሬዚደንት ትራምፕ እዩ። ኣብ ጎስጓስ ምርጫ መብዛሕትኡ ግዜ ድማ ብስነ ሓሳባዊ ትርጉሙ እዩ ዝቓንዮ። If Joe Biden and the Democrats take power, they will pack the Supreme Court with far-left radicals who will unilaterally transform American society. ጆ ባይደንን ዴሞክራትን ስልጣን እንተሒዞም ንላዕለዋይ ቤት ፍርዲ ብፅንፋውያን ሰዓብቲ ጸጋማይ ክንፊ ክመልእዎ እዮም። ከምኡ እንተገይሮም ድማ ንብዙሕነት ህዝቢ ኣሜሪካ ናብ ዘይንፈልጦ ደረጃ ክልውጥዎ እዮም። ርእይቶኦም ዝተሓተቱ ኣድመፅቲ ብዝህብዎ ቁፅሪ ዝምራሕ ዘሎ ትራምፕ ሕፁይ ዲሞክራት ጆ ባይደን ክስዕሮ ዝኽእል እቲ ምርጫ እንተ ተደናጊሩ ጥራእዩ ዝብል ሓሳብ ይደጋግም እዩ። ሕጂ ኣብ ባይቶ ሰነት ቀሪባ ዘላ ዳኛ ኤሚ ባረት ቀልጢፋ ክጸጥቀላ ትራምፕን ሪፓብሊካን ፓርቶምን ዝደፍኡ ዘለዉ እምበኣር ድሕሪ ፕሬዚደንታዊ ምርጫ ኣብ ዝውሃብ ብይን ንዕኦም ዝድግፍ ክኸውን ንምግባር ዝእምት እዩ ዝብል ክኢላ ሕገ መንግስቲ ኣዳም ዋይት ሹመታ ምጸደቐላ ግን ሹመታ ንቤት ፍርድ እምበር ንትራምፕ ወይ ንዝኾነ ካልእ ወገን ከም ዘይኮነት ክተመስክሮ ዝግባእ ደመና እዮም ዝፈጥሩላ ዘለዉ ይብል። ባረት እንተጸዲቑላ ኣብ መንጎቶም 9 ደያኑ ላዕለዋይ ቤት ፍርዲ 6 ብሪፓብሊካን ፕሬዚደንትታት 3 ድማ ብዴሞክራት ዝተሸሙ ክኾኑ እዮም። ባይደን እንተስዒሩ ናብ ላዕለዋይ ቤት ፍርዲ ተወሰኽቲ ደያኑ ከእቱ ገለ ዴሞክራት ይጽበይዎ እዮም። ኣብ ክፍሊ ፍትሒ ናይ ስነ ሓሳብ ሚዛናውነት መታን ክህሉ ብዝብል ሪፓብሊካን ድማ ነዚ ብብርቱዕ ይቃወምዎ። ቁፅሪ ደያኑ ላዕለዋይ ቤት ፍርዲ ካብ 1869 ጀሚሩ 9 ይጸኒሑ ሽሕኳ ኣብ ሕገ መንግስቲ ዝተቐመጠ ቁፅሪ እንተዘይሃለወ። ሕፁይ ዴሞክራት ጆ ባይደን ሓደ ቤት ፍርዲ ብሓደ ፓርቲ ክዕብለል ከም ዘይድግፍ ይግለጽ እምበር ዝያዳ ግን እቲ ቤት ፍርዲ ነቲ ኣብ ግዜ ኦባማ ዝያዳ ዝፍለጥ ንኣሜሪካውያን ዕድል ዘስፍሕ ሕጊ ውሕስነት ጥዕና ኣፎርዳብል ኬር ኣክት ከይግልብጦ ዴሞክራት ብዛዕባ ዘለዎም ሸቕሎት እዩ ኣተኪሩ ዝጉስጉስ ባይደን። They have really created a cloud that I think she is going to have to dispel through her own work on the court to make very clear that when she's appointed to the court that she doesn't answer to President Trump, she doesn't answer to anybody but the law.
እዛ ተሰይማ ዘላ ዳኛ ንአፎርደብል ኬር አክት ክተውድቁ ከም እትደሊ ተዛሪባያ ብፕሬዚደንት ትራምፕ ተሰይማ ናብቲ ሽሙት ዘጽድቕ ሰነት ማለት ባይተ መወሰኒ ሕጊ ቀሪባ ዘላ ኤሚ ኮኒ ባረት ግን ኣብ ልዕሊ ኦባማ ኬር ኮነ ኣብ ካልኦት ከም ምውራድ ጥንስን ምምርዓዊ ተመሳሳሊ ፆታን ዝበሉ ፖለቲካዊ ፈላለይቲ ኣብ ልዕሊ ዝኾኑ ጉዳያት ኣጀንዳ የብለይን ትብላላ የ ቀንዲልና ተወልድ እዚ ሬድዮ ድምፂ ኣሜሪካ እዩ ካልኣይ ሪፖርት እውን ኣለና ኣብ 2016 ቅድሚ 4 ዓመት ማለት እዩ ክልተ ፍጻመታት ተጋጢሞም ነይሮም ዩናይትድ ስቴትስ ንፕረዚደንት ትራምፕ መሪፃ ብሪጣንያ ድማ ካብ ሕብረት ኣውሮጳ ንምውፃእ ወሲና ክልቲኡ ፍጻመታት ከም መርእያ ዓወት ህዝባውያን ፖለቲካውያን ወይ ከዓ ፖፑሊስት ፖለቲካውያን ከም ዝነበረ ይዝረበሉ ሎሚ ድሕሪ 4 ዓመት ግና ፕረዚደንት ትራምፕ ንዳግመ መረፃ ኣብ ውጥረት ይርከቡ ብዴሞክራስያዊ መናሃንሕቶም ጆ ባይደን ይምርሑ ከም ዘለዉ ሪፖርታት ይሕብሩ ብተመሳሳሊ ብሪጣንያ ኣብዚ ዓመት እዚ ካብ ሕብረት ኣውሮፓ መሊኣ ትወፀሉ ዓመት እዩ ናይ ለንደን ወኪልና ሄንሪ ሪጅዌል ብሪጣንያ ድሕሪ ካብ ሕብረት ኣውሮፓ ምውፃእ ዝህልዋ መፃዕ ድል ኣብ ውፅኢት 3 ሕዳር ዝካየድ ፕረዚደንታዊ መረፃ ዩናይትድ ስቴትስ ዝተደረኸ ከም ዝኾነ እውን ተዓዘብቲ ይሕብሩ ዝርዝሩ ሳራ ፍሳዬ ኣዳልያቶላ ብሪጣንያ ካብ ሕብረት ኣውሮፓ ንምውፃእ ኣብ ዝወሰነትሉ እዋን ሕፁይ ሪፐብሊካን ዝነበሩ ዶናልድ ትራምፕ ስኮትላንድ ኣብ ዝርከብ መፃወቲ ጎልፎም ተረኺቦም ንምውፃእ ብሪጣንያ ካብ ሕብረት ኣውሮጳ ዝድግፍ መልእኽቲ ኣስሚዖም ነይሮም ህዝቢ ወናኒ ሃገሩ ይኸውን ዝደሊ ድሕሪ ናይ 4 ዓመት ጉዕዞ ብሪጣንያ ካብ ሕብረት ኣውሮጳ እትፋነወሉ ጫፍ በፂሓ ትርከብ መራሕቲ ብሪጣንያ ኢኮኖሚኦም ንምዕባይ ምስ ዩናይትድ ስቴትስ ዝገብርዎ ውዕለ ንግዲ ይፅበዩ ኣለዉ ይብል ኣብ ማእኸል መምሕያሻት ኣውሮጳ ዳይረክተር ርክባት ወፃእ ዝኾኑ ኤያን ቦንድ Trump has been a supporter of Brexit, but I think the British government has realized by now from its trade negotiations with the US that there is no free lunch. The more that the UK wants in terms of access to the American market, Trump kafaloma jamirunat Britanya kab hibrat Europa nusa zibil hasab degafi neru. ኣብዚ እዋን እዚ መንግስቲ ብሪጣንያ ነቲ ምስ ዩናይትድ ስቴትስ ዘሎ ንግዳዊ ርክባት ኣብ ዘሳልጠሉ ግዜ ብናፃ ዝበሃል ነገር ከምዘየለ ዝተረድአ መሲሉ ይስምዓኒ ከምኡ ኮይኑ እናሃለዎ እውን ዓወት ፕሬዚዳንት ትራምፕ ኣብ መረፃ 2020 እቲ ዝበለፀ መማረፂ ንብሪጣንያ ድሕሪ ምውፃእ ካብ ሕብረት ኣውሮፓ ከም ዝኾነ ዳይረክተር ብሪጅስ ግሩፕ ሮበርት ኦድስ ይዛረቡ candidate in the US presidential election that is committed to having a good trade deal with the United Kingdom and that's President Donald Trump. ኣብና ዩናይትድ ስቴትስ ፕረዚደንታዊ መረፃ ሓደ ተናሓናኻይ ጥራሕ እዩ ዘሎ ምስ ብሪጣንያ ፅቡቕ ውዕላት ንግዲ ክፍፅም ዝኽእል ንሱ ድማ ዶናልድ ትራምፕ እዩ ስለዝኾነ እዚ ኣዝዩ ወሳኒ ነገር እዩ ንብሪጣንያ ፖለቲካዊ ገጽ ጥራሕ ኣይኮነን ንዕድላት ስራሕን ካልኦትን ብሪጣንያ ዶናልድ ትራምፕ እዩ ተመራፂ ዝኾነ ከም ፀብፃብ መራኸብቲ ማዕኸናት ብሪጣንያ እዚ ሰሙን እንተኮይኑ ግና ምምሕዳር ቦሪስ ጆንሰን ምስ ኣንጻር ትራምፕ ዝናሓንሑ ጆ ባይደን ርክባት ንምፍጣር ይፍትኑ ከም ዘለዉ እዩ ዝሕብር ምውፃእ ብሪጣንያ ካብ ሕብረት ኣውሮፓ ዘይድግፉ ጆ ባይደን ኣብ ቀረባ እዋን ንኣየርላንድ ኣብ ቅለውላው ዘእቱ ብሬክስ ብሪጣንያ ምስ ዩናይትድ ስቴትስ ንግዳዊ ውዕል ከም ዘይህልዋ ኣጠንቂቖም ምንባሮም ዝፍለጥ እዩ ጆ ባይደን እንተተመሪፆም ነዝህሉ ርክባት ኤያን ቦንድ ከምዚ ይብሉ The upside is more predictability in the relationship and a more favorable view to transatlantic institutions like NATO. The downside with Biden is he has very strong links. አሁን ታውጎኑ እትርከባት ንምግማት ዘያዳ ምርጭቆም ዝኾኑ ምስግር አትላንቲክ ዝርከቡ ከም ኔቶ ዝበሉ እዮም አሉ ታውጎኑ ድማ ጆ ባይደን ምስ አይሪሽ አሜሪካውያን ዘሎ ጥንኩር ርክብ ምስኦም እዩ ክኸውን ዝደሊ ንብሪጣንያ ዝኸበደ ክኸውን ይኽእል እዩ ካብ ሕብረት ኣውሮፓ ምስ ምውፃእ ተተሓሒዙ ፕሮቶኮል ኣየርላንድ ንዕኡ ዝበለፀ ክኸውን ይኽእል እዩ ካብቲ ትራምፕ ዝነበሮ ዝበለፀ ማለት እዩ ገለ ማእኸልወት ዓቀባውያን ኣፈፀምቲ ሕጊ ኣብ ቤት ምክሪ ብሪጣንያ ንዳንኤል ፊንክሊስተን ሓዊሱ ጆ ባይደን ክስዕር ትፅቢት ይገብሩ Well, I think it's very important for the sort of health of conservatives that a kind of more
نتعنا عك أبعويان أقداسي مثلني مغنياتو دحرة زي سحابوك توتوزي زمس أوروبابلكاويان كابزي أشعالي هزبابنت زاد كعور ريبابلكاوينت دولاند ترامب نكمارو سلزحق زم كمزي مثلني سعرات ترامب ناي بريطانيا بارت عك أبعويان ننفسهم نكئلشو سلزحق زم بريطانيا مسموزة حبرت أوروبا لبدا فيروس كوروناون كالت تقات مزلات أقاميون كاب حبرت أوروبا وزاق خينار كبات أم مفتار وزيت مرت يونايتد ستيس أبي قد خمزلو رقزيو تواهيلو صارا فصاية إزي راديو دمت أمريكا أيونا وكلت سومنا ومدبت عنا خنساقر كبر عصرت تشعت النو سخي خير مهلاو ويوزق لازالو نزي فيروس ذكالاخل كتابت نمركاب لكاونتن كيلاتاتن عب مقوي انتهلو قوى زاقيد ايت زازمن مني افوركي عبز زكايد مصنعتي عبتيز سرحلو كبابي ساتف نزالو دكتر ازراري بالا قاشا رؤسو بمدلاي كلسليو دكتر داود سيد سراج بحال أب University of Wisconsin Madison America ناي تمحل على خي حمام بروفيسورية أم مهار أب حمومات مكتال يجزي زحلفو حدد ما بتلي أب كتمانا بزلو ناي كوفيد منكسقاس نفت تاسك فورس وشتعاتي نسرح سبيه هذه كوفيد عصبت شعات حزبون سنايز اللو عبي بتعمل خلوط أزخل مفتحي مدحانيت ويمدما كتبات كساحس لزي رهبنا استلوت أنا قير بزوحي اللن وقال أس وزي يوسخي زلو بتعمل هالحدة بوز مسلو بزيناتات اللو ومتد تفرحو أو أفريكا أو إثيوبيا وين موتات بلزي سعال زي مرعايو هم عبي نقر تقصيرو أبو زحبو تخزر روي سمعيو قن حدا حدا تقرات اللو نسو خمزي زبالتايو أبو أفريكا كم تيزي تفرحو زي مخانو انت كفاون فال تزبال كتات كم زلو قينو قاتك عليني أفريكا عبي تقر لنا ناي داتا داتا دوكومنتري كونن بكزيو أيوة سن تزو حفظ اللو وصمتات ملو نمولو تخكلن أيو نموال بتعمي زخبت تخكلن أيو نموال كبلكي تداتا يكبن زلو بتخكلنا حال هذا سبات حي مميد حنو كي تمرمرو تخال أي نقر تمرمرا خميك من تحت خمزخونة تريو يزلق نقرين بإثيوبيا درجة نسالي ندحر ريخيو 100 مليون سب زلو عدي نا شو عدت الشحن عصرت الشحن نا قبرنا ولا بقى بذاق عرب إسراش وصيت هذا نمر بمعالتي وش بتعرف عبي عبيتي نيرو نا بزيخم زي عينة مرمرة نا قبركا بتازت رخبت وطئت نا يتعدي تعالى لا نا كوفيد سرتشت أي مسير كان مزراب مموكار درجة عين خام شفتن غيركا من قد من قص أصل بتعم خبدي وليس تقصري عين فلتر سلزقنا أو أحد عبي نجار الله بتعاد عبي نجار كان مجمر يجمر فليت ما يزن برنا أفريكا بتكلم حفرة سب كرة تلو بتعم وقت عتيه زبها الحفرة سبي مثل نتاليان مثل ابن أمريكا تولى تريو أي كل بام ما كاي كفر كان العلي كفتحت سلاسة نور له عدة ثاتيون هيني أخي عدة ثات بتكلم الحمام دماغ خب تشينا جميرو من كاس عصلو نوات عدد ولا دا أقوات انفكشن تقات أمم نايمو ماتن كبتن يحمام نايم القتام عدزن انتشتي مقانو وزنو حبرة تسفكا وات عدد عرقينو السو تسفا كذلو خمس خيل فلوتيو اتخالي نقب تايو تناي حمام أكايدا كرأتلو ناي أفريكا بيكز وصحلو جيزي بحدا يكون النجمال يعني كلو بيكز قبر ننحل حديان حدثات ناي وعلاتن كثما معاليو تبزبزا حقصر النوري أوزول موديلين كسر حي قبانيو بين ناي إثيوبيا كوا حريخي نوعلو أب ولقا أب قامبلا أب حررن أب قجامن معاد نلعلي وصل أب الدشاوة معاد وصل حدا يكون مغنياتا الدشاوة يقدمو جميرو تحما إننا يا الدشاوة ترح خطر إتلاخي بتزلنا نحنا موديلات نوريو أفريك مارتش كابيو تبيكس قبر أفريك مارتش مالت أربعة حموش تورحي قناع اللو مالتي إننا زغلو خد جمهورية الله ووز حما مستمليتنا يلقى نونيك أدم سرحنا ننكس كاسينا زملس نقر أي مثل ننحي ودحرك آها خمز زبالكايو بزحات سبات كيتو مرمرون كموتو سلو زغلو حميمو ميتو تباهيلو دن انتا ايب حمام كوفيد دي ويسكال حمام دي كيف لك سلو زغل بطرون مفلاك يتسنقمي بتخكل دكتور داود كتابتنا مركابو تسفاتات كميل
መቸስ ንሕና ብናይ ተመሓላለፈ ሕማም ሳይንቲስታት ንክንከታተሎ ከለና ንዚ ሕማም እዚ ዓብዪ ተስፋና ኣብ ክትባትን ኣብ መከላኸልን ኢና ዓሚትናዮ ዘለና። እዚ ሕማም እዚ ምስ ካሊእ ሕማማት ኣብ ዓለም ተረኣየ ክትርአ ከሎ እዚ ሕማም እዚ ኮ 8 ወርሒ 9 ወርሒ ጥራሕ እዩ ካብ ንሰምዖ እና ብዙሕ እዚ በፅሕናዮ ዘለና ደረጃ ዝበፅሕናዮ ሕማም የላን ብጣዕሚ ብጣዕሚ ብፈጣን እንቅስቃሴ እዩ ዘሎ። ንክነግረኪ 169 ክትባት ክኾኑ ዝኽእሉ ተመረፁ ብደብሊው ኤች ኦ እውን ዝከታተሎም ዘሎ ካንዲዴታት ይረአዩ ኣለዉ ይፅንዑ ኣለዉ። ካብኣቶም ውሽጢ 26 ኦረዲ ኣብ ሰብ እዮም ምርመራ ዝግበረሎም ዘሎ 26 10 ካብኣቶም ድማ ፌስሪ ንብሎ ማለት ፌስሪ ማለት እያ ማለት እዩ ጠቕላላ በቃ መጀመርያ ይጎዲእ ድዮ ይጎዲእን ክንደይ ክዋሃብ ኣለዎ ዝብል ምርመራታት ተወዲዩስ ሕዚ እቲ መድሓኒት ይከላኸል ዶ ኣይከላኸልን ኣብቲ ዝብል ደረጃ በፂሑ ናይ መጨረሻ ምርምር ዝግበረሎም ዘሎ ቫክሲናት ማለት እዮም 10 ቫክሲን እና እዚ ዓብዪ ተስፋ ዝህብ ነገር እዩ። ንሕና ኣብ ዩኒቨርሲቲ ኦፍ ዊስካንሲን ሕዘ እዙ ኣነ ካብቶም ናይ ቫክሲን ፅንዓት ዘካይዱ ዘሎ 3-4 ሰባት ሓደ እየ። ሳይትና ንሓንቲ ናይ ኣስትራዘኒካ ቫክሲን ካብ እንግሊዝ ተሰርሐ ቫክሲን ንምርምረሉ ቦታ ኮይኑ ተመሪፁ ኣሎ። 1500 ሰብ ምርምር እዩ ተስፋ እዚ ቫክሲን እዚ ቅድሚ ናብ ሙሉእ ኣሜሪካ ንክፅናሕ ምግባሩ ናብ 5000 ዝኾኑ ሰብ ተሞኪሩ ነይሩ እዩ እና ካብቲ ዝረኣናዮ ውፅኢት ብጣዕሚ ተስፋ ዘለዎ እዩ። ማለት እንታይ ማለት እዩ ተስፋ ዘለዎ ዝበክ ዘለኹ እቲ ሰብ ምስ ተዋሃቦ እቲ ቫክሲን ንዚ ሕማም እዚ ክቋፃፀር ዝኽእል ናይ መከላኸሊ ኣንቲባዲ ንብሎም ሰውነቱ ፈጢሩ ምህላው ዘረጋግፅ ምርመራታት ተገይሩ ካብ 95 ንላዕሊ ብምእቲ ከምኡ ዓይነት ውጤት ርእዮም እዮም። እዚ ቫክሲን ግን ገና ስለዝኾነ ሙሉእ ፅንዓት ከይተገበረ ሙሉእ ተሓጒስና ታሽ ንገብረሉ ነገር ኣይኮነን። ንሱ ንባዕሉ እቲ ፅንዓት ንባዕሉ ሕዛ ቆምናዮ ኢና ዘለና ምክንያቱ ሓደ ሰብ ዘይተሓሰበ ሳይድ ኢፌክት ንብሎ ስለ ዘጋጠሞ ካብቲ ቫክሲን ድዩ ብኣጋጣሚ ዘጋጠመ ነገር ድዩ ዝብል ነገር ንክሳብ ዝረአ ታሽም ንገብረልና። ብኣጠቃላይ ግን ብኣጠቃላይ እዞም 10 ቫክሲን ፌዝ 3 በፂሖም ኣለዉ ዝብለክ ዘለኹ ሪሊ ንዓለም ተስፋ ዝህቡ ቫክሲናት እዮም። ናይ ዓለም ጥዕና ድርጅት ዶክተር ቴድሮስ ኣድሓኖም ዝመርሖ ብቀረባ እዮም ዝርእዩ ዘለዉ ምክንያቱ እዚ ቫክሲን እዚ እንድሕር ወፅኡ ከመይ እዩ ዓለም ክሰራጮ ዋግኡ ከመይዩ መን ይክክእሎ ምክንያቱ ከምቲ ትፈልጥዮ ሃፋትም ዓድታት ንወይናቶም ክሕዝቦ እዮም ዝደልዩ ቀዲሞም ናይ ባዕላቶም ሰብዮም ክኸቱ ዝደልዩ ግን ትክክለኛ ግን ንሱ ዘይኮነ ንክትሕማም መበዝሕብ ዘለዎ ቦታ ኢካ ክትከትብ ዘለካ ንትሕማም ብዓለም ደረጃ ንምቁፅፃር ምትሕር ኮይኑ እና እዚ ኩሉ ይረአ ኣሎ እዩ ተስፋ ኣለዎ እዩ። ነገር ግን ተስፋ ኣለዎ እዩ ተባሂሉ ገና ነገና እቲ ካሊእ ሕዘብ ኢድና ዘሎ መከላኸሊ ቀለል ክነብሎ የብልና ንባህላየ እዩ ኣፍሪካ ምንም ኣይኮነትን ክበሃል ከሎ ዘጭንቐለ ነገራት እቲ ሞት ምንም እኳ ዳቁፅ ፐርሰንተጅ ይንኣስ እምበር ትሕማም ብጣዕሚ ብዙሕ ሰብ ክልብድ ስለዝኽእል ገና እውን ስለዝኾነ ብዙሕ ምርግጋእ ዘድልዮ ኣይኮነን እና ብዙይ ምክንያት ተንዓበይቲ ነገራት ክግበራ ዘለወን ንሰብ ንምክልኻል ንባዕልካ ወድ ንምክልኻል ፌስ ማስክ ሓላፍነት ተሰሚዑካ ሰብ እውን ክርእካ ሰብ እውን ከይርእካ ከሎ ጌርካ ምንቅስቃስ ክሳብ ሕዚ ካብ ዝረኣናየን ኢንተርቨንሽናት ከም ፌስ ማስክ ንዝሕማም እዚ ዝቆፃፀር ምንም ነገር ኣይረከብናን ዘለና እና ፌስ ማስክ ሙሉእ ንሙሉእ ዝተጠቀመ ሕብረተሰብ ንዝሕማም እዚ ብደንብ ገይሩ ኮንትሮል ክገብሩ ከም ዝኽእል ምልክታት እናተረኣዩ እዮም። እና እዚ ከም ዓብይ ነገር ክቁፀር ኣሎ። ካሊእ ዝዓበይቲ ስብሰባታት ናይ ሃይማኖት ቦታታት ዝግበር ናይ ምእምናን ምእካብ እዚ እውን ብተካኣለ መጠን ክቕንስ ኣለዎ። ምክንያቱ ዝሕማም እዚ ሰባት ዝተኣከቡሉ ቦታ ብቀሊል እዩ ከም ሓውዝ ዘባርዩ ዝመሓላለፍ እና ንሱ ምቕናስ ከም ዓብይ ነገር ተቆፂሩ ጣሽም ክግበር ኣለዎ። ምክንያቱ እቲ ኢድካ ምሕፃብ ብሳሙና ምናምን ድማ ከም ሳብሳይ ዓብይ ነገር ተቆፂሩ እዚ ኣትሊን ክንከታተል ዘለና ዝመስለኒ። ብጣዕሚ ፅቡቅ ዶክተር ዳውድ ስራጅ ንዝሃብካ ንሪኢ ሓዚ ኢደ መስግነካ ብሽመይን ብሽም ስምዓትን ሻቅኒለ ዶክተር ዳውድ ሰይድ ስራጅ ንዝሃበኒ ሓበሬታን ምኽርን ኣዚና ነመስግን። ኮሮና ቫይረስ ናብ ምሉእ ዓለም ክዝርጋሕ ድዩ ኣይኮነን እትሕቶ እንታይ ደኣ መዓስ እዩ ዝብል እዩ ይብሉ ኣብ ወፍረቲ ምክልኻል ዝተዋፈሩ ሰብ ሞያ። ስለዚ ርእስኹም ነቒሕኩም ሓልው ኣይትጨነቑ፣ ግን ከዓ ኣእዳኩም ኩሉ ግዜ ብሳምናን ብብዙሕ ማይን ካብ ምሕፃብ ኣይትሰልክዩ። ኣእዳኩም ተሓፅቡ፣ ማይን ሳምናን ካብ ጥቓኹም ኣይርሓቕ። ኣእዳውኩም ስኽፍክፍ እንተይልኩም ብኣልኮል ወይ እውን ብኣረቂ ብዝኣመሰሉ ወልውልዎ። ኣብ ጥቓኹም ዝስዕል ወይ እንጥሸው ዝብል ሰብ እንተልዩ ኣዝኹም ኣይትቕረብዎ።
ሰዓልን ረስንን እንተተሰሚዕኩም ናብ ሕክምና ኸይድኩም ተመርመሩ ንኻልኦት ኣብ ጥቓኹም ዘለዉ ከይተመሓላልፉን ተጠንቀቑ ኩልና ኮሮና ቫይረስ ክንከላኸሎ ንኽእል ኢና እዚ ሬድዮ ድምፂ ኣሜሪካ እዩ እምበኣር ክቡራትና ንሎሚ ሓሙስ ዘዳለናልኩም መደብ ተፈጺሙ ኣሎ ጽባሕ ዓርቢ ክሳብ ንራኸብ ድሓን ሕደሩ This program